ሎሚ ሓንቲ ዓባይ ጋሻ ሒዘልኩም መፅእ ኣለኹ። ጓል 94 ዓመት፣ ንሰን ባህ ክብለን፣ ብኣዴታት ፎሮ ዕጥቅን ስንቅን በሉኒ እንድየን ዝብላ ሓንቲ ካብ ኣዴታት ፎሮ እየን። ወይዘሮ ኣዝመራ ወራሲ ኣዝመራ ወራሲ። ይበሃላ። ዓደይ እንዳደቆ ከባቢ። ሕራይ። እወ። እንዳደቆ ሕራይ። ወይዘሮ ኣዝመራ እንቋዕ ተራኸብና። ኣሜን። እዞም ደቅና ከዓኒ እቲ ዓዶም ዓፅሞም፣ ሴሮም ደሞም ኣፍሲሶም ዝረኸብዋ ካብ ድሕሪ ክንደይ ቃልሲ ዓዶም እግበረሎም፣ ግዜኦም ኣቑመሎም። ኣሜን። ለሚን። ኣሜን፣ ኣሜን። በላ ብዕላልና ክንኣቱ። ንስኽንሲ ሓፋሽ ውድባት ነርክን ጥራይ ዘይኮነ፣ ሓንቲ ካብቶም ካድራት ናይዚ እወ። ንኡስ ዞባ ኣለኽን። እወ። ክሳብ ሕጂ ብኣኼባታት ህግደፍ እወ። ትሳተፋ፣ እወ። እትድነቓ ኣዴኽን ብጣዕሚ እወ። እመስግን። እስከ ንድሕሪት ክንምለስ፣ መዓስ ኢኽን ተወዲብክን? ኣበይ፣ ብኸመይ ኢኽን ኣብ ቃልሲ ተሳቲፍክን? እታ መጀመርያ እስከ ዕላና። ባፅዕ ነርና። ሓደ፣ ካብ ባፅዕ ንጊንዳዕ ኣንሳሒብና። ካብ ጊንዳዕ ምስ ተናወሐ፣ ገሊኡ ፋሕ ዝብል ንዓዱ ኸይዱ። ኣይንብልን፣ ንሕና ንሜዳ ንኽንከይድ ኢና ዝበልና፣ ንባፅዕና ኸይድና። ንፈሮና ኸይድና። ፈሮና ኣቲና፣ ኮፍ በላ ኢሎምና። ሓራይ ኮፍ ኢልና፣ እቶም ዓበይቲ ዝወፁ ክንሕዝ ኢና ብሮትና ኢሎም። ቦሊስያን እዮም ነይሮም። እወ። ብሮት ክንሕዝ ኢና ኢሎም። ንስኻትኩም መልእኽቲ ኣለና ኣብ ዝዓበየ ዲዛን ከይድኩም ተላእኽኩም ከትመፁና መን ናህና፣ መን ዘይናህና ክትነግሩና ክትለኣኹ ኢኹም። ሓራይ ፍቐድኩም። በዓል ኣቦኹም መብራህቱ ንዲዛን ኣፋኒናዮም። ንሕና ኸዓ ኣብ ኮፍ ኢልና ናብ ፈሮና ምግብና ናይ ደቅና ንስንክት፣ ነብስና ድኸኣልና ኢና። ካብ ውድብ ንደሊ ኮናን ከምዚ ዕቑብ ዝነበረ ብነብስና ዝሓደርና ኢና። ንውድብና ከዓኒ ዕጥቅን ስንቅን ኢና ንፅዋዕ ነርና። ኣዴታት ፈሮ ዕጥቅን ስንቅን እዩ ዝበሃል ነይሩ። እንታይ እያ እዚኣ ዕጥቅን ስንቅን? እ? ከመይ እያ እዛ ዕጥቅን ስንቅን እስኪ? ዕጥቅን ስንቅን ዶ? ካብኡ ስለ ዘይትደሊ ጥራሕ ንስኺ ለሚንኪ ይኹን ካብ ሃብታማት ኢልኪ ይኹን ንውድብ ክትኸድኒ ትቕልቢ ስለ ዝኾንኪ። ኦ። እወ። ትገብራ ነይርክን ከምኡ? እወ፣ ንኸድን ንቕልብ። ሓደ ክነግረኪ። ነቦኺ መብራህቱ ወረቐት ጉስጣ ኣዳልየ። መን እዮም መብራህቱ? ሰብኣየይ። ኣሃ። ንስዑዲ ዲዛን እንዲ ሰዲዱ ዘሎ። ዲዛን እኮ እዮም ሰዲዶሞ ዘለዉ። ሕጂ ንዕኡ ወረቐት ክሰድድ ከለኹ ንህዝቢ ኸዓ ወረቐት ኣዳልየ። ንምንታይ ይበል? ኣዳልየ ጓል ንጉሴ ሃይለ፣ ሃይለ እዚ ናይ ይግደፍ ዘሎ። ክልተ፣ ዘበጣ፣ ሰለስተ፣ ወዲ ኢፍሮም፣ ኣርባዕተ። እዚኣቶም እንታይ ሒዝኪ ደኣ ብሎኒ ኣለዉ። ወዲ ኢፍሮም ንጎሽጓሽ እዩ መፂኡ ናብኡ። ካብ ሳሕል ሲ ንጎሽጓሽ እዩ መፂኡ ናብኡ እዚ ወዲ ኢፍሮም። ሕጂ እዚኣ ሲ፣ ምርጫ ስለ ተኻደ ንሳሕል ንኽንወርድ ጉባኤ ናይ ደቂ ኣንስትዮ ካብ ጥራሕና ንኸይድ ሓግዙና ክንብል እዚኣ ብስጣ ኣዳልየ ሓግዙኒ ዝብል ኢለዮም። ይሓግዝኪ ጸጋይ ከኣ፣ ጸጋይ እስማዒል እዮም ዝብሎ ወዲ ሰገነይቲ። ይሓግዝኪ፣ ይሓግዝኪ ይብሉኒ ኣለዉ። እዛ ቡስጣ ዲዛን ኣትያ። ዲዛን ምስ ኣተወት ኣብ ክልተ ቅነ 20 መዓልቲ ዘይመልአት ክሻን ሳንጣን ተሰፊዩ ክዳውንቲ መፅእ። ኦ። ሓገዝ። ሓገዝ መፅዩ። ናበይ ኣትዩ? ኣብ ምምሕዳር። መን ሒዝዎ መፅዩ? ጸጋይ። ብገመል ገይረን፣ ኣደ ኣዝመራ ወይ ተዓዊትኪ በሊ፣ እኒሀዋልኪ ዘን ዝሰደድክየን ኢሎም ኣብዛ ገዛና የቐምጥዋ። ኣቐሚጦመን በላ ሓንሳብ ኣይተበገስክንን፣ ሓንሳብ 60 ላዕላይ ካድራት ተምሃራ ኢሎምና። ተተሓሒዝና ን60 ላዕላይ ከይድና ተማሂርና 10 መዓልቲ፣ ድሕሪ 10 መዓልቲ እዚ ናይ ዓይኒ ኮይኑ ዘሎ ትካል ዝገበረ እሱ ነይሩ ሽዑ። መን እዩ እዚ? ደሓን ሽም ክትርስዖ በዓል ትካል ትኽእል ኢኻ። ኣብዚ ናይ ዓይኒ ኮይኑ ዘሎ ዝነበረ የለን እኮ፣ ተሰዊኡ እዩ። ወዲ ረመዳን ንብሎ እዚኣቶም ኣብኡ ነይሮም። ተማሂርና ድሕሪ 10 መዓልቲ ተበገሳ በላ ቀልጥፋ ተባሂልና። እዚ ቁሑት ከደኣ ኢለዮም፣ ደሓን ገመል ክንህበኪ ኢና ኢሎምኒ። ገመልና ኣዝመራ ይብለኒ፣ መን ሽሙ? እዚ ኣስመራስስ ክሽቅጥ እያ መሪጽናያ። ወዮ እቲ ክዳውንቲ ከመይ ከም ዝመጸ ንሳተን ኣይፈልጦን እየን ዘለዋ። ክሽቅጥ እያ ንሳሕል መሪጽናያ ኣብላ ከለዋ ኣስመረት ትብለኒ ኣሎ። ዛበጣ ኣሎ እኳ ይመተር። እዋ፣ ኣንታ እምበር ዶ እቲ ባዕልኻትኩም ወኪልኩም ዝሰደድኩም ሲ ምስታን ንጀሳውሲ ኣብኡ እቲኹም ኢለዮም፣ እንታይ ዝበልክዎ ክነግረካ ኣነ። ዋ፣ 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 ዋ ኢልዎ፣ ሓቅኻ። በሊ ገመል ተሰኪመ ደኣ ክወስዶ ኮይነ፣ ካብ ዓዲ ናብ ዓዲ ገመል እናገበርና ክንከይድ ኢና እምበር ኢሎም። በቃ ተበገሳ ዋላ ተባሂልና። ተበጊስና። ንሳሕል። ንሳሕል ተበጊስና። በየን፣ በየን። በየን ኣቢልክንወ? መሬት ደንከል። ብበዓል ዓዲግራት። ዓዲግራት ጌርና ናበይ ወሪድና? ንጾሮና። ካብ ጾሮና ጉርሁ ስርናይ፣ ካብ ጉርሁ ስርናይ እንክጮ፣ ካብ እንክጮ ዓድዋ፣ ካብ ዓድዋ ኣኽሱም፣ ካብ ኣኽሱም ሽረ፣ ካብ ሽረ ዓዲ ሃገራይ፣ ካብ ዓዲ ሃገራይ እዚ መሬትና ኢሎሞ ዝነበሩ ኣብኡ ንኣቱ። ካብኡ ዛራ፣ ዛራ። እወ። ካብ ዛራ ሓሽከርከብ። ሓሽከርበብ፣ እወ። ሓሽከርከብ ዝበሃል ቦታ። ካብኡ ሕሽክብ ቤት ጽሕፈት ወዲ ኢፍሮም። በጺሕክን? ቤት ጽሕፈት ወዲ ኢፍሮም። ሕሽክብ። ሕጂ እቲ ክዳውንቲ ሲ ንተጋዳላይ ዝኸውን ክዳን እዩ። እወ፣ ንተጋዳላይ። ጓል ትኹን ወዲ ትኹን ሲ ንዝዓረቀ እየ ዝብል። ሕጂ ተቐቢሎምና፣ ድማ ሰብ እዚ ቁሩብ ግዜ ሰንኪሉ፣ እዚ ሓላፊ ናይ ምሉእ ሰራዊት ዝነበረ ንሱ ነይሩ። በል፣ ናበይ እንታይ ኢሉኒ ሚካኤል ወደይ? ኣደይ ኢሉኒ፣ እሞ ንቕድም ዶ ጉባኤ ክትከዲ ዋላ ክትድይብኒ ደንደን ይብለኒ ኣሎ። ናቕፋ ክድይብ። ክዳውንቲ ክህብ እኮ እየ። እዋ፣ እንድዒ፣ ዳሕራይ እንታይ ኢሉ፣ ኣኼባ ትካየድ ንቕድም ትጽናሕ ኢልዎ። ኣብኣ ኮፍ ኢልና፣ ቁሩብ ገለ ሓደ ሳንጣ ገለ 10 ከኖ ይኸውን ክዳን፣ ዕሩቕ ተለክን ኢልና ነተን ደቂ ኣንስትዮ ናብቲ ናይ ኣኼባ ኣቐምጠልና በለ። እዚ ደሓን በዓል ዕሩቕና ርኢና ክንከድ ኢና ኢለና ነቐምጠን። ጉባኤ ዓራግ ሓሊበት። ዋ፣ እቲ ሽም ከማን ኣይረሳዕክንኦን። ነየና። እቲ ሽም፣ እቲ ቦታታት። ኣይርስዕን። እወ። እንታይ ኢለ ድየ? ነዊሕ ዓመታት ስለ ዝኾነ ማለት እዩ። እምበር እንታይ ክትኮና ደኣ? ኣይርስዕን። እወ፣ ብጣዕሚ ሓያል። ጉባኤ ተሳቲፈ። ክትዕ፣ ክትዕኽን እንታይ ኣለክን ኣዴታት ፎሮ ተባሂልና። ክትዕ ንሕና 60 ደርሆ ትካል፣ ድኳን፣ ህዝባዊ ድኳን ናይ ውድብና። ስጋብ ክንዲ ዘለና፣ መውዓሊ ስፈ ትሰፊ፣ ሰፍኢ ከይንስእን በረኻ ስለ ዝኾነ ስፈ ትሰፊ፣ መፍተል ትፈትል ኣለዋና። ስጋብ ክንዲ ዘለና ትካላት ኣለና። ኣዴታት መዓስከር 66 ሰብ ኢና። ኣዴታት ውሽጢ ዓዲ ኸዓ ንኽመጻና ንኽሕወሳና ኸዓ ቃልሲ ነካይድ ኣለና። እዚ ክትዕ ዘካይደ መን ነይራ? ጓል ቀሺ ነይራ። ሓረጉ ትብሉ እያ። እወ፣ ሓረጉ። ወዲእና ኣቲና ጉባኤ። ጉባኤ ዓራግን ሓሊበትን ኣቲና። ምስ ኣተና ተማሂርና ንዓድና ንምለስ ንሕና። ንዓድና ክንምለስ ከለና እንታይ ነይሩ መስለኪ? እዚ ውግእ፣ ሰላሕታ ውግኣት ነይራ። ብትግራይ ዝነበርና ብበዓል በዚ ናይ ሰራየና ንምለስ። ተመሊስና በል ብበል በል ብበለ በል ዓድና ኣቲና። ንፈሮ ተመሊስክን ማለት እዩ። ንፈሮና። ተመሊስክን ካብ ሳሕል ግን እቲ ቃልሲ ቀጺልክንኦ ማለት እዩ። ፈሮና። ፈሮ፣ እወ። ፈሮና እንዲ ሓዳርና ዘለና። ኦኬ። ብስርዓት ገዛ ኮይና ጥሪና ናብኡ። ገዛ ጥሪና፣ ኣነ ሕጂ ድኳን ነይሩኒ። ኣጣል ነይረናኒ። ወይ። ደርሆት ነይረናኒ። ስለምንታይ? ዓድና እንዲና ገርናዮ። ሓንሳብ ዘይፈለጥናዮ ኣትዩ፣ ሓንሳብ ጽንሓ ኢሎምና፣ ጸኒሕና፣ ኣትዩ ጸላኢ፣ ኣትዩ ጸላኢ። ምስ ኣተወ ኣብ ሓደ ገዛ ተኣኪብና፣ ኩለን ከይደን ሽመን ዝዘከር፣ ኣብ ገዛና ተኣኪብና፣ ኣብ ገዛና ተኣኪብና ኣትዩ፣ እዚ ስነይ ኣድጊ ወቒዕኒ። ዋ። ኣድጊ ወቒዕኒ ሽዑ። ሕጂ ካብቶም ዝኸድዑ ከምዚ ኢለ ድንን ድንን ክርእኒ፣ ያላ፣ እንታይ ኾንኪ? እንታይ ኾንኪ? ኢሉኒ። ኣድጊ ዘርኢ ክንዲ ወዲ ሓወቡኡ ሃሪምኒ ኢለዮ። ኣብ ዜና መጺኣ ነይራ። ኣድጊ ሃሪሙኒ ምስ ኣብ ዜና፣ ኣድጊ ክንዲ ወዲ ሓወቡኡ ዘርእየኒ ኢለዮ። እሞ ደሓን ዶ ኾንኪ? ናተይ ደኣ እሞ ክትውድኢ ኢኺ። ዋይ። መን እያ ከምኡ ኢላ? ውጻ ድብል ወረቐት ናበይ ተገዳላይ ኣትዩ። ውጻ፣ ውጻ፣ ውጻ ኢልና ነቲ ተገዳላይ ወረቐት ክቕበሎ ከለዋሲ፣ ኣዝመራ ደኣ ኣድጊ እዚ ኩሉ ስናነን ወዲእዎ እንድዩ፣ ከምዚ ኢለንኦ ከኣ ነቲ ዝኸድዐ እቲ ዘሎ፣ ከምዚ ኢለንኦ፣ ከምዚ ኢለንኦ። እዚ ኣብኡ ከለና ሓፋሽ ህዝብና ኣብ ጸላኢ ኮይኑ ከምዚ ዝብል፣ ኣይ፣ መን እዩ እዚኣ ዘረባ ዝርእይዋ? ኣነ ከምኡ ኢሉ ደውፅ ኣይመሰለኒ፣ ንሳ ወረቐት ክቕበሎ ከለኹ እየ ኢለናኒ። ኣለዋ ይሞታ ንሰን። እዋ፣ ከተቕትላኒ፣ ኣቲ ክንደይ ትሓስባ? ከተቕትላኒ፣ ኣነ እሞ ይመሰለኒ። ሕጂ እቲ ከምኡ ኢልክን ዘዕለልክንኦ ሰብሲ ክንዲ ወዲ ሓወቡኡ ኣድጊ ሃሪሙኒ ዝበልክንኦስ እሱ ናብ ጸላኢ ከዲዑ። እሱ ናብ ጸላኢ ዝኸድዐ እዩ፣ እወ። ካባና። እወ። እወ። ሕጂ ሲ ከምዚ ኢሉ፣ እዚ ተይሱ ከምዚ ኢሉ እዩ ተነፊሑ። እወ፣ ሓብት። ድንን ድንን ክብል ከሎ ንሱ ከዓ ክፍትሽ እንድዩ መፂኡ ክሕሱ። ኣብቲ ገዛውትና ኣትዩ። ያላ፣ እንታይ ኮንኪ? እንታይ ኮንኪ ኢሉኒ። ኣድጊ ዘርኢ ክንዲ ወዲ ሓወቡኡ ሃሪሙኒ። ሕራይ፣ ኣበይ ኣቢልክን ድሕሪኡ ኸ? ድሕሪ ፈሮ? ድሕሪ ፈሮ? እወ። ውፃ ኢሎምና። እቲ ወረቐት ክስቶ ክስቶ ሒዝኪ ውፂ ኢሎምኒ። ነተን ዝኣመንክወን ሒዘ ወፅየ። ዛህራ መሳ። እወ፣ ኸላስ። እዚአን መልእተ ምስግና፣ ፀሃይ ትበራ፣ ኣለማሽ ገብሩ፣ ዛፉ ሕደጎ። እዚኣተን ናብ ሓንቲ ዝተረፍና ማለት ኢና። እወ። ኣብ ሓንቲ ገዛ ተኣኪብና ዝተረፍና። ውፃ ኢሎምና። ወፂና። ወፂኽን ናበይ ኣቢልክን እሞ? ናብ ቀላይ። በዓል ዝተጌርና ናብ ቀላይ። ቀላይ እንታይ? ተቐቢሎምና ጀልባ። እወ፣ ጀልባ ተቐቢላና። እወ። በየን ሓሊፍና ምስለኪ ጀበል ክርቢት ዝበሃል ናይ ዓለም በዚ ገይሮም ኣፀጊዖምና። እወ። እንታይ መፂኣ? እዚኣ ጀልባ ናይ ፀላኢ መፂኣ። እዚኣ ባቡር። እወ። ሕጂ ከምዚ ኢሎም እቶም ወካሊት መን ነይራ መስለኪ ጓል ኣንስተይቲ? እተው፣ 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 እተው ኢላ ተወጢሙ ዝነበረ ህዝቢ። እተው፣ መደብ ፀላኢ፣ መደብ ፀላኢ፣ መደብ ፀላኢ ኢላና። እዚ ኣውቲስታ ኣብዛ ናይ ዓለም ኣብኣ ጸጊዕና፣ እዛ ባቡር እውን ኣይረኣየትናን። ወጺና። ሕራይ፣ በታ ጃልባ ሕጂ ናበይ ኣቢልኩም? ኣራጊፎምና ቦታ። ኣብ ሓደ፣ ኣብ ዝኾነ ኣብ ቦታ። ቦታ ተራጊፍና። መካይን መጤናና። መካይን መጤናና። መካይን ምስ መጻ በየን ንኣቱ መስለኪ? ብሓሊበት። ኣብታ ናይ ጸግዒ ጎቦ ክፍእቲ እንታይ ይብተኾ? ፍሬኖ ብተኾ። ህዝበይ፣ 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 ህዝበይ ኢሉ ጽልል ክብል ደልዩ። ድኽእለት ዘለኩም፣ ድኽእለት ዘለኩም ነብስኹም ኣውጽኡ፣ ነብስኹም ኣውጽኡ። ከምዚ ገይሩ ጸግዕ ኣቢልዋ፣ ሃመማ እኳ ኣይመሰናን። ኣብዛ ጉንዲ ገረብና ውዒልና፣ ናይ ምሸት ሰዓት 7፣ ሰዓት 8 ትኸውን መጺኦም፣ ፍሬኖ ምሒዞም ኣዐርዮም ኣቲና። በዓል እቲ ሱዳን ዝሰደደልና፣ ጎቦ ጥሒሶም ጽርግያ ዝገበርዎ ደቅና ብበዓል ብድሆ ንሕሽክብ ወጺና። ሕጂ ክሳዕ ናጽነትሲ ኣብኡ ኢኽን ነይርክን፣ ኣብ ሳሕል ኢኽን ነይርክን። ሳሕል፣ እንታይ ሳሕል ዳ? ፋሕ ፋሕ እኒና ኢልና። ሕራይ፣ ኣበይ፣ ኣበይ? ደሓይ ተመለሳ ኢልና ወዲ ኢፍሮም። ተመለሳ ኢልና። ተመሊስና። ሕሽክብ ብሳሕል እዚ ብታንክታት ዝተደቁሰሉ ህዝቢ። ሓንሳብ ከይተጸናሕና ከኣ ተመሊስና። ዳሕራይ ኣብ ካልእ ህዝቢ ፋሕ ኢሉ። ኣነ ገለ 10 ሓዳር ንኸውን ኮፍ ኢልና ናብኣ ኮፍ ምስ በልና፣ ወዲ ኢፍሮም እንታይ ይብለኒ፣ ድየ ኣዝመራ ብለኒ እየ። ንመን ሽሙ ክትከዲ ኢኺ? ናበይ? ንስዋኪን። እንታይ ክገብር? ደሓን ኣብኡ ተዕርፊ፣ ኣብኡ ትኸዲ፣ ኣብኡ መዲቡ ኢና፣ ኣብኡ ቢልና ከለና በለ። ብጉርሑ እዩ። ዋ፣ ኣነ እሞ ከይደ ይብለካኒ። ፍቓድካ እንተኾይኑ ግና ድላይካ እብሎ። ደሓን ኣደልየልኩ ኣለኹ። ንተሸመ ወደይ ይሓቶ። ተሸመ ኣደ ኣዝመራ ትኸይድ ኣላ ኢልዎ። ኣነ ንዓይ ትብለኒ ደኣ ከም ድላይኩም እምበር እንታይ ይፈልጥ ኣነ ይብሎ። ናይ ታይቡን ናታቶም ጸሓፊ እዩ ወደይ። እወ። ሕጂ ክንዲኣ ኣብ ኢደይ ሂቡኒ። ወረቐት። ንኣሽቱ ኮራኩር ኣለውኒ ሰለስተ ቆልዓ። ንሶም ሒዘ እዚ ተሰዊኡ ዘሎ ቆልዓ፣ ከምዚኣ ገይረ ኣብዛ ኢደይ ትሕለፍ ኣይትኸልክልዋ ትብል። ክንዲ እዚኣ ትኸውን ከኣ መንዲል እንተላትኪ እዚኣ ጠውየ ክምለስያ ኢሉ። ኣብኣ ጠውየ ገይረያ ኣትየ። ስዋኪን ኣትየ። ስዋኪን ኣቲና፣ ስዋኪን ምስ ኣተና ኮፍ ኢልና ንእሽተይ ገዛ ጉጂ ትኸውን በታ ጥቓ ቤት ጽሕፈቶም ሂቦምኒ ወርሒ ዝገብር። ወርሒ ምስ ገበርና ኣንታ ወዲ ሹቕ እብሎ፣ ኮፍ ኢልና ደኣ እሞ ኣብዚ እንታይ ክንገብር ኢና? ሓደ ነገራት ሕዙና። ኣብዚ ደኣ እሞ ኮፍ ኢልና ሲ እንታይ ክንገብር ኢና እብሎ። ደሓን ኣደ ኣዝመራ ተን ቅድሚኺ መጺኤን ዘለዋ ኣይጀመራን እሞ ኣብዘን ስንኩላን ክትሓጽባ ክትከዳ ኢኽን ሒዝክየን ክትከዲ ኢኺ። ሕራይ ነጊርዎም መኪና ሰዱልና። ተተሓሒዝና ሻሙናይ ርእሰይ በዓል ተበገስ ዝበሃላ፣ መን እሞ ኩለን እሞ ክብለኪ እየ። ኩላህና ከይድና ንሓጽብ። ሶኒ ሶኒ ንሓጽብ፣ ወርሒ ንሓጽብ፣ ንደርፍ። ኣዩ፣ እዘን ጀጋኑ እንዳበልና ንደርፍ፣ ንደርፍ። እንታይ ትደርፋ እስኪ? እዋ፣ ከምጻልኪ እንድየ፣ ጽንሒ እንዶ፣ ምሽ ባህሊ ቆም ኢሎም ኣቂሞም ገይረሎም እየ፣ ኢለ። ሕራይ። ከምጻልኪ እንድየ። ሕጂ ወርሒ ምስ ሓጸብና፣ ኣዝመራ ወራሲ ትራንሲት ቤት ጽሕፈት ትጽውዒ ኣለኺ። እዋ። ኣታ ወዲ ሹቕ። ኣነ ደኣ እሞ ትራንሲት ቤት ጽሕፈት እንታይ ክገብር እየ ዝጽዋዕ? እብሎ ኣለኹ። ደሓን ኣደ ኣዝመራ በጺሕ ክትመጺ ትኸይድ ኣላ። ንሳቶም ፈሊጦም እዮም ዘለዉ። በጺሕ ክትመጺ ደሓን። መኪና ትኸይድ ኣላ፣ በጺሕ ክትመጺ ኢኺ። ከይደ። እንታይ ደኣ ኮይኑ? ንስኺ ዲኺ ዝመራወራስ? እወ። ብወረቐት መፂእና። እንታይ ዝብል ወረቐት? ዋዛ ምስ ቁም ነገር፣ ዋዛ ምስ ቁም ነገር ዝበሃል ኣነ ኣይፈልጥን እየ። ኣብ ቋሕ ዝበለኩም ለኣኹኒ። ተላኣኺት ሰብ እየ። ካብኡ ተረፈ ግና በዓል ወዲ ገብሩ፣ በዓል እዚ መን ሽሙ፣ ተኸደና ዙርያ ሳዕሳዕ ኣዴታት ክብሉ ከለዉ ከምዚ ገይረ ኢለ ከምዚ ተዘይኮይኑ እምበር ደሪፈ ኣይፈልጥን እየ ኣነ። ደሓን ኣይፋልክን። ኣነ እዚኣ ኣስዋን ኣይክእላን እየ። ትእሰሪ ይብለኒ ኣሎ። ኣይወ፣ እንታይ ምስ ገበርኩ? ክሰርቕ ዶ ክሕሱ ተረኺበ ወደይ ክእሰር? እንታይ ደኣ፣ ምንቲ ምንታይ ይብሎ። ጽንሕ ኢለ ሓሲበ። በል ኢለ፣ ከምዚኣ ገይረ ኢለ። በል ኢለ። ኣቦታተይ ሓያላት እዮም፣ መላጢ እኳ መውሓጥኑ ይብሉ ኣቦታት፣ መላጢ ኣይትወሓጥን ኢኻ፣ ኣተኹ በል። ኢሉ፣ እወ። ኪተን ሰብ ትደልየን፣ ኣነ እቶም ደቀይ ሒዘ ክመጽእ እየ። እቶም ሰብ ትደልየን ኣኪብካየን ጽንሓኒ እቲ ቦታ፣ ከይደ ኢለ ይምለስ። ተመሊሰ፣ ኣንቱም ገበርቲ ጉድ፣ ኣንቱም ገበርቲ ጉድ፣ ካባና ተወሊድኩምስ በቃ ከም ኩዕሶ ደሓን በሉ። እዚኦም ስሒቖም መኪና ገይሮም ደቀይ ነብሰይ ኣብፂሖምኒ ቦታ ተቐቢልና፣ ቦታ ተቐቢለ ክጭፍረሉ። ቦታ ተቐቢለ፣ 17 ሰበይቲ መዲቦምለይ። ኣራርዮመኒ ኩለን። ባህሊ ከተቑማ። ንሳቶም ከዓ ሰለስተ ሽማግለ ኮይኖም ኮፍ ኢሎም፣ ጀምር በል ኢሎም ንቑሕት ሂቦምኒ ኮፍ ኢለ። ሰላም ሰላም ትሽዓተ ብሄራት ኢለ። ሰላም ሰላም ትሽዓተ ብሄራት፣ ካብ ቱርኪ ስጋብ ደርጊ መግዛእቲ ቁሩናት። ሓደ። ሰሚዐ ዶ ደርጊ፣ ሰሚዐ ዶ ደርጊ፣ ኸሪሙ ከይሓጊ። ሰሚዓ ዶ ኣስመራ፣ ሰሚዓ ዶ ኣስመራ፣ ዓወት እምባሴራ። ጓለይ፣ ባ። ዋይ፣ ድምፅኽን ክጥዕም ነይሩ። ዘም ጀጋኑ ምዘም ደቅና፣ ከምዚ እየ ዝገብሮ ኢለ። ዘም ጀጋኑ ምዘም ደቅና፣ ኣጆኽን ኣዴታት ዕዉታት ኢና። እወ። ኣለውና ሳውራ ዝኸዱ፣ ኣለውና ሳውራ ዝኸዱ፣ ቀሪቦም እዮም ዓዶም ክምለሱ። ሳውራናየ ሳውራና፣ ዘይንዓኺ ኸኒ መን ደሊና። ዋ። ወናም ኢኽን ነይርክን ግን። ወናም ኮይነ ኣይኮንኩን። እንታይ ደኣ? ሓቦ ኒሕ ትብሉ ንስኹም። ብሓቦ ተሓቦኹም እንታይ ኒሕኹም እያ ትየያ። እወ። ኣይ ደራፊት፣ ኣይ ጨፋሪት፣ በዓል ወዲ ዝተራብልና እንደ ይነብር፣ በዓል ወዲ ገብሩ። በዓል ፍሒራ። ኩሎም ነይሮም እንዲዮም ምሳና። ወይለይ፣ እሶም ዓቕሞም፣ ንስኽን ከዓ ዓቕምኽን ትገብራ። እሞ ኣይገበርኩን። ስራሕ እዩ፣ ኣብ ስራሕ እዩ፣ ተላእኺት እያ ንኽነግረኪ። ይላኣኽ። ኣብ ኩሉ ይላኣኽ። እወ፣ እሞ ድምፅኽን ክሰምዕ ከሎ ሰብ እንታይ ይብል ነይሩ? ካብ ለፍየሪ ኣብታ ባዶ ክትነብሪ ዋና ግበሪ። እወ፣ ኩሉ መሊአ እየ፣ ዝኣኽለኒ መሊአ። ካውሎ ፊዮሪ ኣብታ ባዶ ክትነብሪ ኣብታ ባዶ ኢኺ? ክትነብሪ ዋና ግበሪ። ዋና ግበሪ። ሳውራና እየ፣ ሳውራና። ዘይንዓኺ ኸ ንመን ደሊና? እወ፣ ናይ ብሓቂ። ድረይ ሃለኽለኻ፣ ድረይ ሃለኽለኻ። እቲ ባሕሪ ንዓኻ፣ እቲ ማዕደን ንዓኻ፣ ኣይትኾረይ ኣጆኻ። ሃለውለው። ሃለውለው ዘይኮነ ሓቅነት እኮ ኢኽን ተውፅኣ ነይርክን። ሕራይ፣ ክንዲ ክሳዕ መዓስ ኣብ ስዋኪን ነይርክን ኣደ ኣዝመራ? ስዋኪን ምስታ ዝደረፍኩላ፣ ምስ ዝበልኩላ፣ ኩሉ፣ ኩሉ ምስታ ዝሓጠብናላ 4 ወርሒ። ድሕሪ 4 ወርሒ ወዲእና፣ ወዲእና እንታይ ገይሮምልና? ግብጃ ገይሮምልና። ግብጃ ምስ ገበሩልና፣ በሊ እዚ ገዛ ኣስቤዛ ክገለ መሊኺ ክንገብረልኪ ኢና ኣብዚ ኢለን። ሕራይ ጥራሕ እሞ ኣፋንውና እሞ ግብጃ ወዲእና ተበገስ። ልምን ኣቢሎምኒ በዓል ወዲ ሸብ። ኣደይ ኣስመራ፣ እዚ ቆልዓ እዚ እኳ ኣብ ግራጅ እንድዮም ዘለዉ ዝሰርሑ፣ ዝመሃሩ ዘለዉ እዞም ቆልዑ። ግደፍ፣ በፈጽም ካብ መን ይሕሹ? ሃያ! ኣነ ኸዓ ካብ ኣደይ ይተርፍን እየ ዝስውእ ኣብዚኣ ደቀምሓረ ዝተሰውአ ቆልዓ። ካብ ኣደይ ይተርፍን እየ። ንዕናይ ተተሓሒዝና። ናበይ? ዋ፣ ንሕሽክም ንቤት ጽሕፈት ንስሓልና፣ ወይለከ። በቃ። ተመሊሰ፣ ወዲኤ እታ ዝኣዘዙኒ። ወሊድክን ዶ ኸ? ወሊድክን፣ በዓል ቤትክን ከ ንምሸቱ ካብ ስዑድያ መጺኦም ዶ? ወዲእና፣ ካብ ስዋኪን ኣትየ ኣብ ሕሽክብ ኣትየ። እወ። ኣትዩ ጸኒሕና ኣቦ መብራህቱ። ኦ፣ ኣትዮም፣ እወ። ኣትዩ ጸኒሕና፣ ምስ ደቅኺ ደኣ ክንደይ ሽግር ረኺብኪ፣ በል እንቋዕ እግዚኣብሄር ኣውጽኣኪ፣ ገለ መለ ኢሉኒ፣ እወ። ወዲ ኤፍሬም ኢለዮ። ንበይንኹም ኢኹም ዓይነትኩም። ተሓጒሰ ድየ ማለት ጠፊኡ። ክትዛረብ እኮ ኣብቲ ናይ ጉባኤ ናይ ደቂ ኣንስትዮሲ ስግጥ ስለ ዘይትብሊ ኣብቲ ርእይቶ እዚኣ ተኣትዎ እያ ኢለ እምበር ክትደርፊ ይሰማዕኩኺ፣ ክትጭፍሪ ይሰማዕኩኺ። እዚኣ ደፋር ስለ ዝኾነት ተኣትዎ እያ ኢለ። ዳሕራይ ከኣ እቲ ህዝቢ ዘለጥለጥ ኢሉ እንድዒ ተኣከበልናን ከምዚ እንዶ ግበሩ ዝብል መልእኽቲ ስለ ዝመጸና፣ እዚኣ ምንያ ዛገር ከኣ ነይራ፣ ዓሽራይ ራእሲ፣ እንታይ ዘበለት ከመይ ዝመሰለት ጅግና ሰበይቲ፣ ኣብኡ መጺኣ፣ ኣዝመራ ሓብተይ ትብለኒ። መጺኺ ተሓጒስና ኢና፣ ተሓጒስና፣ ከምዚ ኢሉኒ ወዲ ኤፍሬም ተሓጒስና ኢና ኢላትኒ። ደሓን ሓጎስ ሃብኩ፣ ዋላ ሓንቲ። ኣነ ግና እቲ ኣይወዓልኩሉን፣ እቲ ነገር ጥራሕ ናብ ስራሕ ኣብቲ፣ ናብቲ፣ ናብቲ እንተደይኮይኑ፣ ኣይወዓልኩሉን ማለት እንተደይኮይኑ፣ ዋላ ሓደ ኢለያ። ወዲእና፣ ኮፍ ኢልና፣ ኣደይ ኣዝመራ ብለኒ ወዲ ኤፍሬም፣ ጸላኢ ገዲፉ ዓድኹም ትኸዱ፣ ሕራይ ንኺድ። ንኺድ ሕራይ። ተተሓሒዝና፣ ኣነ ኣይከይድን እየ በለ እዚ ህዉኽ ቆልዓ። ካብ ኣሕዋተይ ደበልጽ እየ ኣነ። ኣየብልን እየ። ኣቦኡ ኸዓ ይኺድ እንታይ ገበረ? ስቕ በሊ ተሃውኽዮ። ይኺድ። ከይዱ ኣብኣ ከሎ። ብኣ ገይሩ። ንመን ሒዘ ከይደ? ተሓሳስል ዶ ወደይ ንብርሃነ በሃል። ሕጂ ከማን መጺኡ ነይሩ፣ እዚ ኣሎ። ኣብ ሻድሻይ፣ እዚ ሻውዓይ ዙር ሕሙም ቆልዓ ዘለዎ። እሱን ሒዘ ኣትየ ንፈሮ፣ ኣቦኦም ሒዝና ኣቲና፣ ምስ ኣተና፣ ሃይለ በይ ጸንሓና፣ ኣብ ሶሳ ጸንሓና። መጺኹም ኢሉና፣ እወ መጺና፣ መጺና ኢላ፣ መጺና እወ። ደሓን ዶ መጺኹም? ደሓን ጽቡቕ ኢና መጺና። ሃይለ ይብሎ። ሕራይ ኣደይ ኣዝመራ ኩሉ ግዜ ዕውቲ፣ ኩሉ ሰሚዕና ኢና ገለ ኢሉኒ። ንሕና ገዛና ኣቲና። እንዳ መብራህቲ መጺኦም ኢልካ፣ እዚ ኩሉ ህዝቢ እንታይ እሞ ክብለኪ፣ እንጌራ ተቐቢለናና። ገዛና እውን ሰብ ሓንቲ ጸኒሓቶ። ኮፍ ኢልና። ሕራይ ኣደይ ኣዝመራ፣ ወሊድክን ዶ? ወደይ ተሰውአ፣ ደቀይ ምሳይ ገለ ክትብላ፣ ሓደ ሓደ ክትትንክፍኦ ርኢና። እስከ፣ ክንደይ ቆልዑ ወሊድክን? ኣበይ ኣለዉ ሕጂ? ኣዕልላኒ። ዋይ፣ ወሊደ ደኣ፣ ተሰዊኦም፣ ተሰውኡ ዘለዉ ከኣ ኣለዉኒ እዮም። ሕራይ ናይ ዝሞቱ ካብኡ ካብ ሒማይ ተፋቲሐ ኢለኪ። እወ። ሽዱሽተ ቆልዓ ምስ ቀበርኩሲ፣ ሃብታማት እዮም ነይሮም ከኣ። እዚኦም ኣቦታትና ከኣ እስታ እዮም እዚኦም። እንታይ ካብዞም ሽዱሽተ ቆልዓ ምስ ቀበርኩ? ካብዞም መሳፍንቲ እዮም፣ እ? መምስ ተወልዱ ይሞቱኽን ነይሮም? እወ። መምስ ተወልዱ እዮም ዝሞቱ። ኣይ፣ እግሪ ይተኽሉ፣ ኢዳ ይገብሩ። ውሉድ ይብሉ፣ ድሕሪ ክልተ ቀነ፣ ድሕሪ ሰለስተ ቀነ ይሞቱ። እውይ። ሓኪም እንታይ ኢልና መስለክ? እንታይ ኢሉ? ደም ናይ ክልቲኦም ሲ ኣይተሰማምዐን። ኣይተቃደወን፣ ሕራይ። ኢሉ። ሕጂ እሳቶም እቶም ገዛ ብምንታይ ኣትየዮም? ድባርዋ እየ ኣትየ። ካብ እንዳ ደቆ ድባርዋ እየ ኣትየ። ብኸመይ ኣቲኺ ኢልኪ ሕተቲ። ዋ፣ መውስቦ ደኣ እሞ ወላ ሓንቲ። ኖ፣ ኖ፣ ኣይኮነን። ብኸመይ ኢልካ ሕተቲ። ኣቦታት፣ እዚኦም ኣቦታትና መሳፍንቲ እዮም ነይሮም። ካብ ጉራዕ ባሕረ ጋሲ ጎደፋ፣ ካብ እንዳ ደቆ ባሕረ ጋሲ ወልደንኪኤል፣ ሓንካስ ኣድጊ ሒዞም ንጽልማ ከይዶም። ኣብቲ ጎልጎል ናይ ጽልማ፣ እተን ኣእዱግ መይተን ኣብኡ ደኺመን ኣብቲ ጎልጎል። እወ። ሕጂ እዚ የእድጉና ዝሞተኦ መሬትና ኢሎም መሳፍንቲ። ወይ ልክዕ። ከምኡ ድዩ? ኣእድጉና እዮም። መሬትና ኢሎሞም። እቶም ሃገር ከኣ እንታይ ኢሎም? እዚ መሬትናስ ብምንታይ ጌርና ከነምልሶ ኢና ኣብሉ። ንኺድ ኣብቲ ሃገሮም ኣዋልድ ነምጽእ ካብኦም። ኣዋልድ ኣምጺእና ነምልሶ መሬትና ኢሎም። ብኸምኡ ኢኽን ተዋሲብክን? እወ። መዓልቲ ናጽነት ኣበይ ነይርክን? መዓልቲ ናጽነት? እወ። ሜዳ። ሜዳ? ካብ ፎሮስ እንደገና ንሜዳ ኸይድክን ነይርክን? እወ፣ ኣብ ዘለናዮ። እወ። ሕራይ። እንታይ ኢላ ልብኽን ሽዑ? እንታይ ኢላ ልብኽን? ተጋዳላይ ኣስመራ ኣትዩ ምስ በልኩም። ዋይ፣ ንሓጎሰይ ተሓጒሰ፣ እንታይ እሞ ኣሎ ካልእ? ተሓጒሰ፣ ካልእ እንታይ ኣሎ? ብዘይካ ሓጎስ እንታይ ኣሎ? ተሓጒሰ ተጨዲደ። መውጋእቲ ናይ ኣፈወርቂ መውጋእቲ ናይ ኣቦኺ መብራህቱ ወዲ ኢፍሮም ኩሉ እዩ ዝፈልጣ ድየ ዝመራ ንዓ ንገራ ኢሉ ሰዲዱለይ። ቅድሚ ናጽነት ኣርዲኦምኒ። መስዋእቲ ናይ ኣቦኺ መብራህቱ ብዘይ ጥይት ስለ ዝኾነ። እንታይ ኮይኖም ድዮም ዓሪፎም? ሞይቶም? ዓሶ ርእሲ ኣብ ሕሽኪ ቤት ጽሕፈት ወዲ ኢፍሮም። ክሳብ ሕጂ ግን ሸምጊለ ከይበልክን ትቃለሳ ኣለኽን። ኣብ ሓንቲ ካብ ካድረታት ናይዚ ንኡስ ዞባ ኢኽን። ኣኼባታት ትሳተፋ። ክሳዕ እዛ መወዳእታ ትማል እውን ኣኼባ ተሳቲፍክን ኣለኽን። ብዛዕባ እዚ ኸ እንታይ ትብላና? ናይ ቦታና ወዲእና ዲና ናይ በረኻ? ናይ በረኻ እኮ ወዲእና። ጀመርና ኢና ኣለና። ወዲእና እምባ። ናይ ጀመርና ናይ በረኻ። ኣይጀመርናን። እዚ ናቕፋ ደንደን። ሕራይ። ደይበ እኮ እየ ክነግረኪ ኢለኪ እየ። ደንደን እቲ ክዳውንቲ ሒዘ። እንታይ ጸኒሕና? ባህሊ 52 ጸኒሓትና። ሕጂ ሲ ኣየብልልክን እዮም። ወዓለ ተባሂለ፣ ውዒለ። በሉ እምበኣር ሓንሳብ ርእይቶ ክህብ እየ ኢለዮም ኣብቲ ባህሊ። ሰላም፣ ሰላም ናይ ኣዴታት መልእኽቲ ኢለዮም። መልእኽቲ ኣዴታትኩም። መልእኽቲ ኣዴታትኩም፣ ኣንቱም ጀጋኑ ደቅና፣ ሰላም፣ ሰላም። ኣይትሕመቑ፣ ኣለኹ፣ ኣለና ኣብ ጎድንኹም። ኣቦታት ንኹን ኣዴታት ኣለና። ጎቦ ዓድና ኸኣ ተዓቆብዮም፣ ኣሕፍርዮም፣ ንሕና ኸኣ ንዓኻ ከነኽብረኪ ኢና ዝብል መልእኽቲ ልኢኸና ነዴታትኩም ጠቃ፣ ጠቃ፣ ጠቃ ኣቢላ። ዋ፣ ንፍዕቲ ኢኽን ነይርክን ግን ናይ ብሓቂ ደፋር፣ ሓቁ እዩ፣ ደፋር ስለ ዝኾንኪ እየ ትደርፍ ትኸውን እያ ኢለኪ ዝበለ። ክሳብ ሕጂ ግን ኣብ ኣኼባታት ትሳተፋ ኣለኽን። እወ። እወ። ናይ መን ሽሙ ኣብ ጉባኤ እዚ ምስ ኣተና ኸዓ ዝጎየይና ናብ እዚ ንዛላምበሳ በዓል ጓል መንዳ ብልዒ ገይረናሎ። ደቅና ተሓጎስና፣ ሓበና፣ ዕጥቅና ኢለን ዘለወን ተዛሪበን ክልቲአን። ኣደ ኣዝመራ ብለኒ ኢኹ። ከመይ ጸኒሑኪ? መሊኡ ኩሉ ግዜ ሞራለይ ሙሉእ በዓልቲ ሓበን እየ፣ ሕጉስቲ እየ። ፈኪሩ ይመጽእ፣ ጥራሕ እዩ ዝኸይድ፣ ርእሱ ላጥዩ ቁሑ ተራጊፉ ይኸይድ። እቲ ሓደ መጽእ ኣነ ኣለኹ ይብል፣ ጀልፈፍ እንዳበለ ኸይድ። ሕብንቲ እየ ኣነ ብደቀይ ኩሉ ግዜ። ሕብንቲ እየ። ሓደ ክልተ ግና ክገብረልኩም። ኤርትራዊት ጓል ኣንስተይቲ ብድሆ ንጨኮና፣ ብድሆን መግዛእቲ ዝበለት፣ መውጋእትን መስዋእትን ዝኸፈለት፣ ዓወት ሓዚላ ምስ ኣሕዋታ ዝኣተወት፣ ንደሓር ዘይተመልሰት። ናትኩም። ኣታ ደይ ፍንቀል እምኒ ሩባ፣ ደይ ልዋ ሓጺር ክርባ፣ ኣይትንበር ዝብሉኻ ኣይንበሩ፣ ከም ሽባኻ ጽላል ብሃገሩ፣ ዓወት ንሓፋሽ፣ ውድቀት ንፈሽዋሽ። እወ፣ ኣደ ኣዝመራ ብጣዕሚ ነመስግነክን። ሕጂ ድማ ንወይዘሮ ኣዝመራ ብዛዕባአን ርእይቶ ክህቡ ኣብቲ ምምሕዳር ንነዊሕ ዓመታት ምስኣተን ዝሰርሑ ዓዲምና ኣለና ክልተ ሰባት። እቲ ቀዳማይ ርእይቶ ዝህበና መምህር ሃብተ ሚካኤል ገረዝግሄር፣ ሓላፊ ጨንፈር ማይ ዋላኹ እዮም ዘለዉ። እስከ ብዛዕባ ወይዘሮ ኣዝመራ ርእይቶኻ ክትበና መምህር። ንነዊሕ እዋን ብሓደ ሰሪሕኩም ኣለኹም። ከመይ ኣለዋ ሕጂ? እንታይ ኣበርክቶ ኣለወን ኣብቲ ዝግበር ኣኼባታት? እስከ ክንሰምዕ። ኣጋጣሚ እዚ ዕድል እዚ ምርካበይ ኣነ ብጣዕሚ እየ ዘመስግን። ንሕና እውን ብጣዕሚ ኢና ነመስግን። ካብዚ ብምቕፃል ከዓ ብእውነት ተጋዳሊት እያ ንብላ እምበር ከም ኣደ ሕጂ ኣነ ኣይቆፅረን እየን። ዓውድን ኣንስትን ከም ዝፋለጥ ኣብዚ ንኡስ ዞባና ምምሕዳር ከባቢ ማይ ዋላኹ ንኡስ ዞባ ገጅረት እንድዩ። 30 ዓመት ኣነ መጀመርያ መራሒ ጉጅለ ነይረ። ድሕሪ መራሒ ጉጅለ ከዓ እንደገና ናይ ንኡስ ጨንፈር ኮይነ ከዓ የገልግል ኣለኹ። ሕጂ ሓፍትናን ወይዘሮ ኣዝመራ ወራሲ በቲ ሓደ ወገን ሓፍተይ እያ፣ በቲ ሓደ ወገን ከዓ በቲ ሽም ተጋዳሊት ብምዃና ካብ ብጣዕሚ ዝሕጎስ። ኣነ ክርእየን ከለኹ ከምቲ ጓል 20 ዓመት ኮይነን ዝረኣያኒ። ዋላ ኣቀራርበን፣ ዋላ ኣተሓሕዘአን፣ ዋላ ኣተሓሳስበን፣ እወ፣ መጀመርያ ከምዚ ተራ ሰብ ርእየ ነይረ። ግን እንዳሓደርኩ እቲ ምዕባለ ቋንቋን ኣካይደን ብዙሕ እየ ዘመስግን ሰበይቲ እዚአትን። ሕጂ ካድር ተማሂረን እየ። ከም ካድር ከዓ ኣብ ዝኾነ ኣኼባ ናይ ህግደፍ ኣይተርፋን እየን። ስጋዕ እዛ ሰዓት እዚኣ ክብለክን ይኽእል እየ። ስጋ በዚ ዕድመ ሕጂ ንሕና ንፅውዐን እንዲና እንታይ ገበራ ንብል። እንተኾነ ግን እቲ ኣብቲ ኣኼባ ዝህቦ ምኽሪ ከም ሰውራ ኣዝዩ ምዕቡል ዝኾነ ኣቀራርባ እየን ዝቐርበና። ኣነ ብጣዕሚ እየ ዘመስግነን። ኣነ እንድዒ ዕድሜን እኳ ዳርጋ ድፍእ ኣቢለ ክኾና ክእል እየ ይብለ፣ ግን ከም ጓል 20 ዓመት እየ ዝግምተን። ትቀራረበን ብጣዕሚ እየ ዘመስግን። እወ፣ ጓል 94 ሲ ይመስላኒ። ኣይመስላን፣ ፍጹም ጓል 20 ዓመት እያ። ብጣዕሚ። ብጣዕሚ እየ ዘመስግን። መምህር፣ ኣጋጣሚ ብናተን ምኽንያት እንድዩ ፀዊዕናካ ምምፃእኻ ብጣዕሚ ነመስግን፣ የቐንየልና። እስኪ ናብ ብርዛፍ ከዓ ክንሰግር። ክቡራት ተዓዘብቲ፣ ብዛዕባ ወይዘሮ ኣዝመራ ኢና ንቕፅል ዘለና። ሕጂ ድማ ኣመሓዳሪት ኣብ ንኡስ ዞባ ገጀረት ወይዘሮ ብርዛፍ ተስፋጋብር ርእይቶኣ ክትበና ብዛዕባአን ተዓዲማ መፂኣ ኣላ። ብጣዕሚ ነመስግን። የቐንየልና ብርዛፍ። እስከ ርእይቶኺ ክንሰምዕ ብዛዕባ ኣደይ ኣዝመራ ከመይ ትርእየን? እስኪ ተሳታፍነተን ኣብ ስራሕ፣ ኣብ ቃልሲ ከመይ ኣለዋ ትብልየን? ኣራይ፣ በዚ ኣጋጣሚ ዝሃብኩምኒ ዕድል መጀመርያ ንዓኻትኩም ከመስግን ይደሊ። ቀፂለ ከዓ ኣነ ነደይ ኣዝመራ ከም መጀመርያ ከም ነባሪት ብሓደ ኢና ንፋለጥ። ደሓር ግን ኣመሓዳሪት ከባቢ ኮይነ ኣብዚ ኣብ ዝመፃኹሉ ኣብ ውሽጢ ኣደይ ኣዝመራ ኣትየ ማለት እዩ። ሕጂ ክትሪአን ከምዚ ኖርማል ማለትሲ ኮይኑ ይስምዓካ። ግን ኣኼባ ክሳተፋ ከለዋ ድህብኦ ርእይቶ ሓርበኛ ኣደይ ኣዝመራሲ ተጋዳሊት ከምዚ መምህር ገልፅዎ ዝፀንሑ ተጋዳሊት ኢኻ ትብለን። ምኽንያቱ ተቓሊሰን ኣትየን እዚ ሕጂ እውን ከይዕረፋ ኣብቲ ናይ 24 ግንቦት ንገብሮ ኣደይ ኣዝመራ እንድዒ ወላ ክትገልፀን እውን ከቢድ እዩ። ኣደይ ኣዝመራ ዘይተገንፀለ መፅሓፍ ምበልክወን ነይረ። መምህር ኣደ እየን። ሕጂ ትማሊ 22 እዛ ሕጂ ናይ ወርሒ 4 24 ኣኼባ ነይሩና። ኣደይ ኣዝመራ ኣብኡ ተሳቲፈን ርእይቶ ክህባ ከለዋስ ንሕና ከማን ከምአን ኣይንዛረብን ኢና በፍፁም። ሓርበኛ ድኻም ደይስምዐን። ሕጂ ኣብዚ ሰዓት እዚ ዓይነይ ኣብይኒ ገለ ተመኽን እንዲኻ። ኣደይ ኣዝመራ ግን ገና 100 ዓመት ክኣትዋ ኢና ንምነየለን። ጅግና ኣደ፣ ጅግና ኣደ። ሎሚ ነደይ ኣዝመራ ዝረኸብክየን ማና ብጣዕሚ እየ ደመስግነኪ። ብሓደ ከለና ከምዚ ምሳኻ ዘሎ ቅልል ኮይኑ ይስማዕ ነይሩ፣ ግን ብጣዕሚ እየ ተሓጒሰ ናይ ሎሚ ሓጎስ። ዕድመን ጥዕናን ክህበኪ፣ ከምዚ ኢልኪ ነገራት ገናፂልኪ ከምዚ ክትገብሪ ከዓ ብጣዕሚ ፅቡቕ እዩ። በዓል ኣደይ ኣዝመራስ 94 ዕድመ እንድየን በፂሐን ዘለዋ። ሕጂ ምስንካል ናይ ኣእምሮ ከይመፀ ከሎ፣ ዓይኒ ከይዓወረ ከሎ ከምዚ ኢልኪ ክትገናፅልለን ምኽኣልኪ እውን ንዓኺ ፀጋን ጥዕናን ከዓ ይምነየልኪ። ኣሜን፣ ኣሜን፣ ኣሜን። ሕራይ የቐንየልና በሉ። ሰላም ኣብ ርሑቕን ኣብ ቀረባን ኬንኩም መደብና መደብ ሸውሃት ሳይዳ ትከታተሉ ክቡራት ተኸታተልትና፣ ኣቐዲመ ብዙሕ ሰላም ክብለኩም ይፈቱ። ከመይ ቀኒኹም? ሎሚ መዓልቲ ኸኣ ፓስታ ማኮረኒ ወይ ፓስታ ፋልፋሊና ዚግዛግ ቀሪበ ኣለኹ። ኣነ ፓስታ ፋልፋሊና እያ ትኸውን፣ ቁሩብ ኣይረኸብናን ፓስታ ፋልፋሊና፣ ፓስታ ዚግዛግ ተጠቒመ ኣለኹ። ማኮረኒ ዝኾነ ዓይነት እውን ክንጥቀም ንኽእል ኢና። ምስ ኣሕምልቲ እዩ ማለት እዩ። እኒሀለ ፓስታ ተቐሪቡ ኣሎ። ስፒናች ብደቂቕ ዝተመትረ ፍርቂ ኪሎ ተቐሪቡ ኣሎ። ርብዒ ኪሎ ብደቂቕ ዝተመትረ ካሮቲ ወይ ድማ ዝተፋሕፈሐ ተቐሪቡ ኣሎ። ጥሑን ፈርማጆ፣ ሞሳሬላ፣ ብደቂቕ ዝተመትረ ጉዕ በርበረ ቀሪብና ኣለና። ሕጂ ማይና ተሰኽቲቱ ኣሎ፣ ፈሊሑ ኣሎ። ምእንቲ ክሰልጠና ፓስታ ክኣትው እየ። በስል ምስ በለልና ኣውሪድና ከሉ ብሓንሳብ ክንሓዋውሶ ኢና። ፓስታና በሲላ ሃልና ኣላ። ሕጂ ኣውሪድና ክንዘቆ ኢና። ዘቂቕና ኣብኡ ጌርና ኢና መሊስና ከነዳውሶ። ናብቲ ዘብሰልክዎ ድስቲ ኣብኡ ይግልብጦ ኣለኹ። ሓራይ ዘቂቕናዮ ኣለና ፓስታና። ፓስታና ዘቂቕና ባሽመል ኣዳሊና ኣለና። ከምቲ ኩሉ መዓልቲ ንገልጾ ኣሰራርሓ ጌርና ሰሪሕናዮ ኣለና። ብስጋ ዝተሰርሐ ሓፊስ ስጎ ኣዳሊና ኣለና። ሕጂ ኩሉ ብሓንሳብ ኢና ክንሓዋውሶ። ብስጋ ዝተሰርሐ ሓፊስ ስጎ ኣዳልየ ኣለኹ። ባሽመል ከኣ ኣዳሊና ኣለና። ሕጂ ኩሉ ብሓንሳእ ኢና ንሓዋውሶ። ኣሕምልትና ብዙሕ ምብሳል ስለ ዘየድልዮ፣ ምስኡ ምስቲ ፓስታ ኢና ክንሕውሶ ማለት እዩ። ኩሉ ሓዊስና፣ ኣተዓራሪና፣ ኣሰማሚዕና፣ ኣብ ባዴላ ገልቢጥና ኣብ ፎርኖ ከነእትዎ ኢና። ብደቂቕ ዝተመትረ ወይ ድማ ዝተጠሓነ ፎርማጆ ነቕርብ። ሞሳሬላ ኸዓ በቲ መፋሕፍሒ ክንፍሕፍሖ ንኽእል ኢና፣ በቲ ናይ ፎርማጆ ወይ ከዓ ብካራ ክንመትሮ ንኽእል ኢና። ሕጂ እስኪ መጀመርታ ስጎ ክውስኽ ክገብር እየ፣ ደሓር ከዓ ኣብ ላዕሊ ከዓ መሊሰ ክውስኸሉ እየ። ባሽመል ከዓ ክገብር እየ። ብላዕሊ ከዓ ቁሩብ ክገብረሉ እየ። ሽዑ ፍርቂ ኪሎ ስፒናች ብደቂቕ ዝተመትረ ምስኡ ኢና ንሕውሶ። ምኽንያቱ ኣሕምልትና ምብሳል ብዙሕ ስለ ዘየድልዮ፣ ኣብ ፎርኖ እውን ስለ ነእትዎ፣ ካሮቲ ዝተፋሕፈሐ እዩ፣ ዋላ ሓንቲ ጸገም የብሉን። ኣብኡ ከሎ ክኣቱ ከሎ ኩሉ ግዜ ኣሕምልትና ሓዊ እንተዘይበልዖ ዝበለጸ እዩ። ክውስኸሉ እየ። ሓደ ከዓ ስለ እንገብረሉ። ካብቲ ጥሑን ፎርማጆ ክልተ ማንካ ክገብረሉ እየ። ድሓር ከዓ ንእሽተይ ክንስንሰሉ ኢና ብላዕሊ። ሞሳሬላ ከዓ ከምኡ። ብደቂቕ ዝተመትረ ጉዕ በርበረ። ሓደ ማንካ ጣውላ ገብር ኣለኹ። ነዚ ኩሉ ብሓንሳብ ዝሓዋወስናዮ ቅብኣት ዝተለኸየ ባዴላ ኣዳሊና ጸኒሕና ኣብኣ ኸላ ገልብጣ ማለት እዩ። ሓምልና ዳርጋ እቲ ውዑይ ጥራሕ ከማን ኣኺልዎ ማለት እዩ። እዚኣ እውን ከምቲ ኣቐዲምና ኣብ ካልእ ግዜ ዝሰራሕናዮ ናይ ፎርኖ፣ እዚኣ እውን ከም ኩሉ ኣብ ሓዊ ክንሰርሖ ንኽእል ኢና። ወላ ሓንቲ ጸገም የብሉን። ምኽንያቱ ከምዚ ንሪኦ ዘለና ኣብኡ ከሎ እውን ክትምገቦ ትኽእል። እቲ ሓምሊ በቲ ዋዒ ጥራሕ እውን ኣኺልዎ ስለ ዘሎ፣ ግን ሕጂ ትትሕሕዝ ኣቢሉ ቅይሕ ክሳብ ዝብለልና ኣብ ፎርኖ ከነእትዎ ኢና። ከምቲ ዝብሎ ዘለኹ ከዓ ኣብ ሓዊ እውን ከነዳልዎ ጸገም የለን። ንእሽቶ ቁሩብ ከነፍስሰላ ኢና። ስጎ ንእሽቶ ብላዕሊ ቁሩብ ስጎ ኣጥባንጥብ ኣቢልና፣ ውሕድ ከዓ፣ እቲ ከምኡ ኢና እውን ኣትሪፍናዮ ዘለና፣ እቲ ባሽመት ጌርና ኣተዓራሪ ኣቢልና። እቲ ሓምልና ከም ዝረአ ከምዚኣ ጌርና መሰድ ኣለና። ቁሩብ ካብቲ ፈርማጆ ንስንስ ኣቢልና። ሞሰሬላ እውን ከምኡ። እዚ ኩሉ ቅብኣት ክንንኪ ተደኣ ደሊና ክንንክዮ፣ ወላ ሓደ ጸገም የብሉን፣ ክንንክዮ ንኽእል ኢና። ከምዚኣ ጌርና፣ ፎርኖና ተወሊዓ ረሲና ኣላ። ኣብ ፎርኖ እቲና ንእሽተይ ቀይሕ ክብል ምስ ጀመረ ነውርዶ። ኣውፂእና ንምግቢ ነዳልዎ ማለት እዩ። ምሳና በሲላትልና ኣላ። ከምዚኣ ኢላ ቀይሕ ምስ በለትልና ነውፅኣ። ፓስታ ኩሉ ግዜ ብውዕዩ ክንቅርቦ ከለና እዩ ፅቡቕ። ብውዕዩ ንምግቢ ነዳልዎ ማለት እዩ። ፓስታ ፎርኖ፣ ላዛኛ፣ ኩሉ እዚታት ብውዕዩ ክኸውን ከሎ እዩ ዝበለፀ። ሕጂ ውዕዩ ደሎ ግን እስኪ ናይ ሓምሊ ምዃኑ፣ ናይ ኣሕምልቲ ምዃኑ መርኣይ ዝኾነና ደኮሬሽን ንገብረሉ ኣለኹ። ፐርሰሜሎ ቀምጥ ኣቐምጥ የብለሉ ኣለኹ። ከምኡ ክንገብረሉ ፅቡቕ እዩ። ተዘይገበርናሉ እውን ዋላ ሓደ ሽግር የብሉን፣ ግን ተገበርናሉ ከዓ ዝበለፀ እዩ። ፓስታ ማኮሮኒ ወይ ከዓ እንተረኺብና ከዓ ፓስታ ፋልፋሊና ምስ ኣሕምልቲ እያ እዚኣ ማለት እዩ። ከምዚኣ እንድሕር ጌርናያስ ናይ ኣሕምልቲ ምዃና ክስታይ ንገብር ኣለና ማለት እዩ። እዚኣ ጌርና ደኮሬሽን ጌርና ንምግቢ ነዳልዋ። ፓስታ ማኮሮኒ ወይ ድማ ፓስታ ፋልፋሊና ተረኺብና ከዓ ዝበለፀ ፓስታ ፋልፋሊና ምስ ኣሕምልቲ እያ እታ ናይዛ ፓስታ ሽማ ማለት እዩ። ግን ማኮሮኒ ዝረኸብናዮ ከዓ ክንጥቀም ንኽእል ኢና። ማኮሮኒ ዚግዛግ ረኺበ ኣለኹ፣ ከምኡ ገይረ ኣለኹ ማለት እዩ። ሕጂ መጀመርታ እቲ ፓስታ ኣብ ጨው ዝኣተዎ ዝፈልሐ ማይ ኣእቲና ኣብሲልናዮ። ድሕሪኡ እቲ ስፒናች ብስጋ ዝተሰርሐ ሓፊስ ስጉ ከዓ ኣዳሊና፣ ባሽመል ከዓ ኣዳሊና። እቲ ስፒናች ከዓ ብደቂቕ ጌርና መቲርና ቀሪብናዮ። እቲ ካሮት ከዓ ፋሕፊሕና ቀሪብናዮ። ጉዕ በርበረ እውን ብደቂቕ ቀሪብናዮ ማለት እዩ። ድሕሪኡ ፓስታና ምስ በሰለ ዘቑቕና ባሽመልን ስጎን ጌርና መሊስና ከዓ ነቲ ስፒናችን ካሮትን ኣእቲናዮ ማለት እዩ። ከምቲ ዘለዎ ከይበሰለ፣ ምክንያቱ ምብሳል ዘድልዮ ኣሕምልቲ ኣይኮነን። ኩሉ ዓይነት ኣሕምልቲ ከዓ ሓዊ ዝበልዖ እንተዘይኮነ ብጣዕሚ ፅቡቕ እዩ። ስለዚ ናይ ሎሚ መዓልቲ እዛ ፓስታ ማኮሮኒ ወይ ድማ ፓስታ ፋልፋሊና ምስ ኣሕምልቲ ኣብቲ ዘሎ ትሕዝቶኣ እንድሕር ደኣ ኸይድና ኣብቲ ፓስታ ካርቦሃይድሬት እዩ ዘሎ ማለት እዩ። ኣብቲ ኣሕምልቲ ስፒናች ካብቶም ዓይነት ኣሕምልቲ ብፕሮቲን ሃብታም እዩ ማለት እዩ። ፕሮቲን ኣለዎ። እቲ ካሮት እውን ብዙሕ ትሕዝቶ እዩ ዘለዎ። ቪታሚን ኤ ኣለዎ። ንኩሉ ነገር፣ ንዓይኒ፣ ንኩሉ ነገር ኣገዳሲ ዝኾነ ትሕዝቶ ከዓ ኣብ ካሮት ኣሎ። ኩሉ መዓልቲ ምስቲ እንገብሮ ሰላጣ እውን ፋሕፊሕና ኣብ ሰላጣ እንተሓዊስናዮ ብጣዕሚ ኣገዳሲ ዓይነት መግቢ እዩ። ስለዚ ናይ ሎሚ መዓልቲ ኣሰራርሓ ፓስታ ፋልፋሊና ምስ ኣሕምልቲ ወይ ድማ ፓስታ ማኮሮኒ ምስ ኣሕምልቲ ኣብዚኣ ወዲእና ኣለና። ኣብ ዝመጽእ ሰሙን ብኻልእ ትሕዝቶ ክሳብ እንራኸብ ኣብ ዘለናዮ ሰላም ቅነ።